እዋናዊ ዜና ምንዋሕ ናይቲ ክሓፅር እዩ እንዳተባህለ ክሓፅር ዘይከኣለ ከበባን ዕጽዋን ህዝቢ ትግራይ ንቓልስን መኸተን ህዝቢ ትግራይ ከዐንቅፍ ዝኽእል ኣሉታዊ ሳዕቤናት የኸትል ምህላዉ እንተ ሓዋላ ገንዘብ ክቕበሉ እንተ ካብቲ ቓልሲ ርሒቖም ብሕታዊ መነባብሮኦም ክገብሩ ናብ ኣዲስ ኣበባን ካልኦት ከተማታት ኢትዮጵያ ንዝመፁ ዘለዉ መንእሰያት ትግራይ ብቐረባ ዝዕዘቡ ዘለዉ ምንጭታት ካብ ኣዲስ ኣበባ ሓቢሮም። ብመሰረቲ ሓበሬታ እቶም ካብ ትግራይ ዝመፁ ዘለዉ መንእሰያትን ምሁራትን ብፍላይ ኣብ ክልል ኣምሓራ ንገሊኦም ይኣስርዎም ንገሊኦም ድማ ብዋሕስ የውፅዎም ኣለዉ። ብፍላይ ንተወለድቲ ራያ ብፍሉይ ክሕዝዎም ፈተነታት ይገብሩ እኳ እንተኾኑ ክልላዊ መንግስቲ ኣምሓራ ነቲ ቦታ ብዝተቆፃፀረሉ እዋን ወረቐት መንነት ዋላ ሂብዎም ክንሱ ካብ ገልታዕታዕን ማእሰርትን ኣይድሓኑን። ሎሚ ቕነ ቤት ፅሕፈት ድህንነትን ገለ ፖለቲከኛታት ኣምሓራን ንውሕዳት ካብቶም ወያነ ስለ ዘጋፍዓና ኢና መፂና ዝብሉ ደቂ ራያ ብፍላይ ኣኪቦም ከም ዝነበሩ ንሳቶም ከዓ ኣብ ኣዲስ ኣበባ ብትግርኛ ክንዛረብ ብምስምዖም ገዛ ምክራይ ዝኣብዩን ኣለዉ። ንሕና ተጋሩ ኢና ብንብለሉ እዋን ወያነ ትጭቁነና ኣብዝንተመፃና ድማ ተጋሩ ኢኹም ብዝብል ምኽንያት ገዛ ክንካረ እኳ ኣይከኣልናን። ኣምሓሩ መሲልናዮም ዘካርዩና ተወለድቲ ማሓራ ዝኾኑ ፓስተራት ከይተረፈ ገዛ ተኻሪና ድሕሪ ምፅናሕና ትግርኛ ክንዛረብ ሰሚዖም ካብ ገዛ ይሰጉን ኣለዉ ክብሉ ከም ዘዕዘምዘሙ ተሓበሬታ ረዲኡ። መንግስቲ ክልል ትግራይ ንብዙሓት ገንዘብ ክቕበሉ ኢሎም ናብ ሰቆጣን ኣላማጣን የጁን ዝንቀሳቐሱ ንኣንስቶም ንወለዶምን ንዓበይቲ ኣሕዋቶምን ከም ዝኣሰሩ ካብ ዓድዋ ክሳብ ሽሬ ካብ ውቕሮ ክሳብ ዓዲግራት ካብ ሓውዜን ገርዓልታ ክሳብ ተንቤን ማእሰርቲ ምንባሩ እቶም ናብ ኣዲስ ኣበባን ካልኦት ከተማታትን ዝኸዱ ዘለዉ ተጋሩ ከም ዝሓበሩ ነቶም ምንጭታት ይጠቕሱ። ምስ ምንዋሕ ዕጽዋን ከበባን ከምዚ ዝኣመሰለ ፀገማት ምስዓቡ ዘገርም እኳ እንተዘይኮነ እቶም ናብ ኣዲስ ኣበባን ካልኦት ከተማታትን ኢትዮጵያ ዝመፁ ዘለዉ በዞም ዝተጠቕሱ ምኽንያታት ጥራይ ዘይኮነ ምልፅግና ንህግደፍን ንትግራይ ተቆፃፂሮምሉ ኣብ ዝነበሩ እዋን ብዙሓት ዝዓሰብዎም ሰባት ከም ዝነበሩን ክሳብ ሕጂ ዝጥቀምሎም ከም ዘለዉን ምልክታት ምህላው እውን እቶም ምንጭታት የዘኻኽሩ። እቶም እዚ ከምዚ ዝኣመሰለ ኩነታት ንብልፅግና ንህግደፍን ኣምሓራን ሽሻይ ኮይኑሎም ይምዝምዝዎ ከም ዘለዉ ዝሓበሩ ምንጭታት እቲ ናይ ዕጽዋን ከበባን ሽግር ግቡእ ኣተኩሮ ተገይሩሉ ቀልጢፉ እንተዘይተፈቲሑ ኣደራዕን መከራን ህዝቢ ትግራይና ኸፍአ ብዝኸደ ህድማ መንእሰያት ቀጺሉ ናይ ቃልሲ ዕንቅፋት ክኸውን ከም ዝኽእል የተሓሳስቡ። ነቶም ብቐደሙ ከምዚ ዝኣመሰለ ጸገም ንምፍጣር ውዲት ዕጽዋን ከበባን ዝኣለሙ ወረርቲ ሓይልታት ንምፍሻል ኮነ ህዝቢ ትግራይ ዛዛም ዓወት ረኺቡ ናብ ንቡር ኩነታት ከም ዝምለስ ንምግባር ዘሎ እንኮም መራጺ ንወረርቲ ሓይልታት መኪትካ ሓንሳብን ንሓዋሩን ብምስዓር ኣብ ዝሓፀረ እዋን ሙሉእ ዓወት ምምዝጋብ እዩ።